عزو سلامتنا تقبل فنونا بمكتال شوكو بزغركم تعزبتنا كمي توعلون لومي ربع 20 كرتن تقمتي فركم عارتن فرقان استدالو هاقراون زيناتات حيزلكم قريبا لكم نمكتالكم بغير زعدم ساعتكم تسنح ميكايل حرقو فلما قم بكرنت وتاتو افلم حرصوت زوب عن سبالو علم ارتياب زهب قاصعوتات كتوكرو مزخاخر قريبو أبنو زوبا عد غيحنا حدث ممهران سلطناسنا ممهرنا تواهيبو أفلطو حبرة السباب دحنة عقابا مقبن مرهانية معباي كسرح تصاوعيت قريبو أب زيناتات وصاي سمين كوريا بالاستيك ميسايل فتنتات كم زكادت دو كوريا جابان كسيسا بريزيدنت دونالد ترامب قدام مينستر هندي ناريندرا مودي اب ጉዳይ ንግዲ ዘተኮረ ዝርርብ አካሂዶ ኣብ ሃንጋሪን ሮማንያን ኣብ ትካላት መጻረይ ነዳዲ ብርቱዕ ሓደጋ ባርዕ ከም ዘጋጠመ ተቃሊሑ زرزر زينا حرصوت اب كندي اب سراح مريت يغريتام حرصوت اب كندي سفيح مريت بقبو كما حضرو زخولون ربح مرتيا اب زهبن قاصعوتات كتوكرو اب چنفر مسح رشا زوب عن سبا حلفا هادو لمعت زراتي اتو تسفا برهان حقوسا زخاخيرو حرصوت بمسح رشا زوابوم سلطنا مغرن حبريتان تغدلوم مسرحو زياده وصيتاوያን كم زخونو زتقساتو تسفا برهان حرستاين لوطي دلو كوينو اب حصير غزي زاخلو كمون مس كليمان حمد زسانيو مرصات ازرت كتقم اتحساسيبوم مصر حرشا مس تكالات مرمر بمتحبار قرب مرصات ازرت نموحاس يسرح كم زلو بمحبار اب سرناي اتيلا سيدران بافونن اب سگم تخوندعن قولهن اب مشلا سعر اب بولتوك دما كونانن چوغارن زامسول مرصات ازرت بسفيع تزرين كم زلو بمحبار بركوت مهرتي يحفظهم سلازلو حرصوت لعول تقبالنت رغيبو مهلاون افليطوم معقاب حمد الماين اب مخعباتو تتاونت حرشا وساني زبلاتو تسفا برهان امصاصا زنابنا تغيايرن زينو بروني خون سلازلو طب زبلت ماي اب حرشاو معلا كمتوعل مغبارن طل معقابنا قداسنوتو العل مخانو غنزيبو لوم عامت بدرجه زوباك حرز توطن 58820 هكتار كبز نبرن لعل 98 ميتات كم تتغبرن بملاص أستات 800 ميتات أكل 11 ميتات طرتات 9 ميتات دما ناي قبازرتي وخانونا راديوم نكونتات كرامات بزملكت زحالف عامت 105 معلتات زناب كم زوقع لوم عامت جن تي معلتات 7 طراي كم زنبره انتوغنا زينو برون للعاغن زناب كم زوقع بمحبار اتزلعله 695 ملم اب نقطه دكم حره اتستحات دما 249 ملم اب نقطه قلت كم التمزغب حبيرو أتو تسفا برهان ناب موداتا زراتي ابناي مكاب درجة بصيح سلازولو كابصيا معصيدن كالوت حساخون بالعتن خدحن حرصو تقلاطيفوم هرتوم كأكبون ابغراوتوم كولالاتات ككايدون تلابيوم ناب كالزينا بنسجرم بيت صحفة تمرتي ابنو زوبا عدغيح بعصوتو جعت تقمتن حدث ممهران نابسنا ممهر نازوتو كرسلطنا وديبوم التسلطنا كب عصوتو حمشا بيت التمرتن استواصو اب مباطا ماكلاين كلاين درجه نزمهرو 40 حد ممهراني تواهيبو حلافي سنه ممهرنا ممهر مبراتو تصفوم علاماتي سلطنا بزغلصلو مرداتا حدث ممهران ام مسرح ممهار مستمارن معباي كختلو زغبا ميلاتات مهاهرا نمنصاركم ون تسويت تمهارو بمللاي ناي تمرتي دليتوم كب نمبال كم زخون عبريهم حلافي بيت صحفة تمرتي ابنو زوب عدغيح ممر بينه تصفاي بوغنو اتسلطنا امازان كم زخونه بمدقاس ابصرحوم ابنتاوان بمخان عوتات تمهارون مفراي كصعرو تلابيوم اب غبوات عقاقبا مقبن مدهانيتن زلو افلطو معباي اب مرغاز طعنا حبرتسب العلا بركتو سلازلو بزلعلك سرحالو صاوعيت قريبوم وكيل ريناب زوبادو بوب شويت قبر برهان زدالو تصبصاب يصعب
ኣብዚ በፂሕናዮ ዘለና ክፍለ ዘበን ምስ ምዕባለ ቴክኖሎጂ ተኣሳሲሩ ተጠቃምነት መዘሓሓሊ ማለት ፍሪጅ ዳርጋ ኣብ ነፍሲ ወከፍ ገዛን ትካልን ኮይኑ ዘሎ ኣብዛ መዝሓሊት ግን እንታይ ይኽመት ዘለዎ ኣበይ ናይ ደረጃ ሞት ንክንደይ ዝኣክል ግዜን ካልእን ምፍላጥ እንምገቦን እንሰትዮን መግብታት ውሑስ እዩ ዝገብሮ ሕብረተሰብ ኣብ ድሕነት ምግብን መድሃኒትን ዘለዎ ኣፍልጦ ብምዕባይ ኣብ ኣጠቃቅማ ፍሪጅ ጥንቃቐ ክገብር ሓላፊ ኣገልግሎት ጥዕና ንኡዞባ ደቀ ምሓረ ዶክተር ዮሴፍ የማነ ኣዘኻኺሩ ንኤሪና ኣብ ዝሃቦ ሓበሬታ ኣብዚ እዋን ተበፂሑ ምስ ዘሎ ምዕባለ ቴክኖሎጂ ዳርጋ ኣብ ነፍሲ ወከፍ መንበሪ ቤትን ትካልን ተጠቃምነት ፍሪጅ እናዓበየ ምምፅኡ ጠቂሱ ኣብ ኣጠቃቅማን ፅሬታን ዘሎ ንቕሓት ክድምባል መሰረታዊ ምዃኑ ገሊጹ መግቢ ኣብ ፍሪጅ ኮነ ካብ ፍሪጅ ወፃኢ ብግቡእ ዘይምዕቃብ ንብከላን ሕማማትን ዘቃልዕ ምዃኑ ዝሓበረ ዶክተር ዮሴፍ ቀልጢፎም ዝበላሸውን ዘይበላሸውን መግብታት በበይኖም ክቕመጡ ከምኡውን ግቡእን ፅሩይን መትሓዚ ክዝውተር መኺሩ ንጀመርታ ዝተኸየ መግቢ ንጀመርታ ትኩመሉ ከም ዘለካ እዩ ዝነግር ካልኣይ ዝኾነ መግቢ እንተዳ ሽዑ ምስ ሰራሕናዮ ሰሪሕናዮ ድሕሪ ምስርሑ እሞ እንተተሪፍና ከዓ ኣብ ውሽጢ 2 ሰዓት ናብ ፍሪጅ ክኣቱ ከም ዘለዎ ክንገብር ክንክእል ኣለና ኣብ ፍሪጅ ምስ ኣተወ ከዓ በበይኑ ነናትኩሕዝ ኣሎ ንኣብነት ስጋ እንተዳ ኣለኹን ናይ ስጋ ዝተሰርሐ ፀብሒ በይኑ ናይ ዓደስ ተዳ ኮይኑ ናይ ዓደስ ነናቱ በበይኑ ኣብ ቦቱ ክቕመጥ ከም ዘለዎ ካልኣይ ከነቐምጦ ከለና ከዓ እቶም ቀልጢፎም ዝበላሸው ዝበሃሉ ክዕሸጉ ከም ዘለዎም ክንግበር ንኣብነት ስጋ እንተዳ ኮይኑ ቀልጢፎም ናይ ምብልሻው ልዑል ተቆረታት ኣለዎም ስለዚ ተዓሽጉ በይኑ ተፈልዩ ክቕመጥ ከም ዘለዎ ንገብር ከም ተወሳኺ እውን እቲ ፍሪጅ ከነቐምጦ ከለና እቲ መትሓዚታት ኮንቴነር ንብሎ ንእስንእስ ዝበለ እንተኾነ ምክንያቱ ዝተዕላምዎ እንታይ ብኩሉ ቦታ ብኩሉ ከባቢ እቲ ዝሓል ናብቲ ዝግባእ ቦታ በፂሑ ንኩሉካ ብማዕረ ንኸዝሕሎ ምግባር ይኾነ ዝኾነ ዓይነት መግቢ ምስ ተዳለወ ኣብ ውሽጢ 2 ሰዓታት ኣብ ፍሪጅ ክኣቱ ብምዝኽኻር ሓንሳብ ካብ ፍሪጅ ዝወፀ መግቢ ደጊምካ ናብ ፍሪጅ ምምላስ ንምርባሕ ባክተርያ ዝዕድምን ንትሕዝቶ መግቢ ዘጉድልን ከም ዝኾነ ኣረዲኡ ሓንቲ ግዜ ካብ ፍሪጅ መሰውፃናዮ ንኣብነት ንኸዝሕለልና ወይ ድማ ንዕቁብ ኢና ዘእተናዮ መግቢ ከነውፃእ ከለና ብዙሕ እንተዳ ኣቐሚጥና ፀኒሕና እታ ዘውፃናያ ሽዑ ንሽዑ ተጠቂምና ኣውዒና ተጠቂምና ካልኣይ ግዜ ናብ ፍሪጅ ክትምለስ የብላ እዚ ካብቲ ክግበር ዘይብሉ ነገራት እዩ ካልኣይ በሪዱ ዝፀንሐ እሞ ኣብ በረድ ዘቐነናዮ ስጋ ይኸውን ካልኦት ነገራት እዚኣቶም ከነውፅኦም ከለና ወይ ድማ ካብቲ ክግበር ዘይብሉ እንታይ እዩ ሽዑ ንሽዑ ኣምፃእ ኣቢልካ ኣብቲ ናይ ሩም ቴምፕሬቸር ንብሎ ወይ ድማ እቲ ናይ ገዛ ዘሎ ረስሚ ኣብኡ ከም ዝሞኩ ምግባር እዚ ካብቲ ክግበር ዘይብሉ ነገራት እዩ ንኣተዓቃቅባ መድሃኒት ብዝምልከት ድማ ዶክተር ዮሴፍ ኣብ ነፍሲ ወከፍ ሰፈር ናይ መድሃኒት ክቕመጠሉ ዘለዎ ደረጃ ሙቐት ብርሃንን ጠልን ከም ዝፅሓፍ ካብኡ ወፃኢ ምስ ዝቕመጥ ድማ ከም ዝበላሾ ብምሕባር መድሃኒት ምስ ተጠቐምካ ኣብ ባኩኡ መሊስካ ክቕመጥ ከም ዝግባእ ኣተሓሳሲቡ ኣብ መወዳእታ ዶክተር ዮሴፍ ዝኾነ መድሃኒት ብፍላይ ካብ ብርሃን ፀሓይን ህፃናትን ክኸወል ኣብ ፍሪጅ ዝቕመጥን ዘይቅመጥን ኣንቢብና ወይ ሓቲትና ክንፈልዮ ናይ ሕማም ሽኮራይ መድሃኒት ድማ ብፍላይ ብግቡእ ኣብ ዝሕል ቦታ ክቕመጥ ተማሕፂኑ ሓፈሻ ክንሪኦ ከለና ዝኾነ መድሃኒት ክመፅእ ከሎ ሓደ መጀመርታ ካብ ቆልዑት ክርሕቅ ከላሉ ዝኾነ ኣብ ቦታ ምስ ተጠቀምናሉ ዝኾነ መድሃኒት ኣብ ልዕሊ ጣውላ ገዲፍና ክንከይድ የብልና ቆልዑት ኣምፅኦም ክጥቀምሉ ስለ ዝኽእሉ እዚ ብዙ ካብ ዝኾነ ቆልዓ ክርሕቅ ከላሉ ዝተቐዳሚ ካልኣይ ዝኾነ ዓይነት መድሃኒት ካብ ዝሕል ዝበለ ቦታ ንቑፅ ዝኾነ ጠሊ ዘይብሉ ከባቢ እንተተቐመፀ ተመራፂ ይኸውን ከምኡ ከዓ ምስቲ ሽፋኑ ምስ መፀ ምስ ሽፋኑ ክቕመጥካ ዝኾነ ዓይነት መድሃኒት ንኣብነት ባኮ ኣለዎ ናቱ ተጠቂምና ኣብታ ባኮ ክነርሳ ተመራፂ ይኸውን ማለት እዚ ካብ ብርሃኑ ስለ ዝከላኸል ፍሪጅ ዘለዋ ኣወንታውን ኣሉታውን ጎንታት እዚ ዝተገልጸ ካብ ኮነ ተረኽቤልና ዝግብኦን ዘይግብኦን መግብታትን መድሃኒትን ኣብ ፍሪጅ ካብ ምቕማጥ በብወገንና ኣድህቦ ብምግባር ነወግዶ ወኪል ዜና ዞባ ደቡብ ሸዊት ገብረ ብርሃኔ ካብ ከተማ መንደፈራ ትካል ፀባን ውፅኢት ፀባን ስጋን ስየ نمسكنك ጋዜጠኛ ሸዊት ገብረ ብርሃን ናብ ዝቕፅል ዜናና ክንሰግር ኣብኑ ዞባ ዓረዛ ብዝሓለፈት 9 ዋርሒ ፅጉማት ወገናት ንምሕጋዝ ልዕሊ ፍርቂ ሚልዮን ኣፋዝ ወደ ናይ ምጥያስን ምሕጋዝ መረባት ተሰላሲሎም ሓላፊ ቤት ጽሕፈት ዕዮር ማሕበራዊ ድሕነትን ኣቶ የማነ ኣሚነ ነሪና ኣብ ዝሃቦ ሓበሬታ እቲ ንጥፈታት ብተሳትፎ መንግስትን ሕብረተሰብን ከም ተኻይደ ብምጥቃስ ስራሕተኛታት መንግስትን ኣብ ወጻኢ ዝቕመጡ ጉዱሳት ዜጋታትን ዘበርከትዎ ኣስታት 560,000 ናፋ ንዝተጸንዐ ስድራ ስዋኣት ክዕደል ከሎ ሚኒስትሪ ዕዮር ማሕበራዊ ድሕነትን 10 ኣለይቲ ዘኽታማት ነፍሲ ወከፎም ብዋጋ 10,000 ናፋ ብጥሪት ን4 ስንኩላን ድማ ነፍሲ ወከፎም ንመጓዓዝያ ብዘገልግሎም ኣድግን ኮረሻን ከም ዘጣየሳ ኣፍሊጦም ብዘይካዚ ካልእ ፀገማት ንዘለዎም ቆልዑን ተማሃሮን ዓይነታዊ ደገፍ ክገብር ከሎ ህዝቢ ግራውቲ 136 ስድራ ስዋኣት ብወፈራ ከም ዝሓረሰ ገሊፆም ኣብ መወዳእታ ኣቶ የማነ መነባብሮ ስንኩላን ዜጋታት ጠዋሪ ዘይብሎም ኣረጋውያን
ጽጉማ ስድራ ስዋዕትን ዘኽተማትን መምሕያሽ ኣበርክቶ ናይ ኩሉ ዜጋ ክዓዝዝ ተላብዮም ተሪዮ ገበናትን በደላትን ምቁጻር ብፖሊስ ኣብ ዝካየድ ንጥፈታት ተራኮማዊ ፖሊስ ክሕይል ኣዛዚ መደበር ፖሊስ ኑ ዞባ ተሰነይ ካፒተን ዓብዱኑር ሸሪፍ ምስ ኣባላት ኮማዊ ፖሊስ ኣብ ዝገብሮ ርክብ ኣዘኻኺሩ ዕላማታት ኮማዊ ፖሊስ ገበን ምክልኻልን ገበነኛታት ምቅላዕን ሰላምን ስርዓት ሕግን ምርጋጽ ኣብ መንጎ ህዝብን ፖሊስን ዘሎ ዝምድና ብምሕያል ኣበርክቶ ህዝቢ ምዕባይ መደበራት ፖሊስ ኣብ ከባቢን ክፍጸም ብዛዕባ ዝኽእል ገበን ኣቐዲመን ሓበሬታ ከም ዝረኽባ ምግባር ከም ዘጠቓልል ብምጥቃስ ኣብዚ መዳይ እዚ ዝህልዎም ኣበርክቶ ምሕያል ኣገዳሲ ምዃኑ ካፒተን ዓብዱኑር ገሊጾም ብደረጃ ንኡ ዞባ ንዝተመዝገበ ገበናት በደላትን ሓደጋታት ትራፊክን ምስ ናይ ሰዕቤናቱ ብኣሃዛት ኣሰንዩ ብምቕራብ ሰላምን ጸጥታን ዜጋታትን ኣከባብን ምውሓስ ካብ ቀንዲ ተልእኾ ፖሊስ ስለ ዝኾነ እዚ ኸ ብዘይ ናይ ኮማዊ ፖሊስን ህዝብን ተሳትፎ ኣድማዕነት ክህልዎ ስለ ዘይክእል ምትሕባሮም ምስ ፖሊስ ክዕዝዙ ጸዊዖም ተሳተፍቲ ብጊዜኦም ጸጥታ ኣከባቢኦም ንምውሓስ ንቑሕ ኣበርክቶ ክገብሩ ዘለዎም ድልውነት ብምርጋጽ ምትሕባሮም ምስ ፖሊስ ከም ዘሕይሉ ሓቢሮም ኣመሓዳሪኑ ዞባ ተሰነይ ኣቶ ስዩም ገብረ ኢየሱስ ቦጎኑ ርጉእ ኣከባብን ቁሱን ሕብረተሰብን ንክህልወና ኣባላት ኮማዊ ፖሊስ ዕቱባት ክኾኑ ኣዘኻኺሮም ዝኸበርኩም ተዓዘብቲ ስዕብ ዜናታት ሃገራት ወጻኢ ክኸውን ምክታልኩም ክቅጽሉ ደግመም ብኽብሪ ዕድም ዜናው መሰናዶ ኤርቲቪ ናውጽለይ ዝኸርኩም ተዓዘብቲ ስለምክታልኩም ኣዘመስግን ዜና ወጻኢ ሰሜን ኮርያ ሎም 22 ጥቅምቲ ናይ ባላስቲክ ሚሳይል ክኸውን ከም ዝኽእል ዝተጠርጠረ ፈተነታት ከም ዘካየደት ደቡብ ኮርያን ጃፓንን ከሲሰን ነቲ ፈተነ ከም እትኸታተሎ ዝሓበረ ሰራዊት ደቡብ ኮርያ ናይ ሓፂር ርሕቀት ባላስቲክ ሚሳይላት ከይኮነ ከም ዘይተርፍ ኣሚቱ ኣሎ እቲ ሚሳይላት ናብ ምብራቓዊ ማያዊ ግዛት ሰሜን ኮርያ ልዕሊ 350 ኪሎ ሜትር ድሕሪ ምጉዓዝ ከም ዝወደቐ ሰበስልጣን ደቡብ ኮርያን ጃፓንን ሓቢሮም ዋና ጸሓፊ ካቢነ ሚኒስትራት ጃፓን ሎም 22 ጥቅምቲ ኣብ ዝሃቦ መግለጺ ሃገሩ ነዚ ሓድሽ ፈተነ ሚሳይል ሰሜን ኮርያ መልሲ ግብሪ ንምሃብ ምስ ኣሜሪካ ብቕርባ ከም ዝሰርሕ ኣፍሊጦም ሰሜን ኮርያ ብ822 ግንቦት እውን ፈተነ ናይ ሓፂር ርሕቀት ባላስቲክ ሚሳይል ክሩዝ ሚሳይልን ከም ዘካየደት ጸብጻባት ይሕብሩ ሰሜን ኮርያ ከም መልሲ ግብሪ ናይቲ ሰራዊት ደቡብ ኮርያን ኣሜሪካን ኣብ ዶባታት ዘካየዶ ዘለዋ ተኽቷኺ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት ፈተነታት ዘመናዊ ኣጽዋር ከተካየድ ምጽናሓ ጸብጻባት ይሕብሩ ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓሱ ደሴት ኮርያ ከኽርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስትር ህንዲ ናሬንድራ ሞዲን ትማሊ 21 ጥቅምቲ ኣብ ጉዳይ ንግዲ ዘተኮረ ናይ ቴሌፎን ዝርርብ ኣካይዶም እዚ ናይ ቴሌፎን ርክብ ዝተኻየደ ክልቲአን ሃገራት ኣብ ንግዳዊ ስምዕ ንምብጻሕ ከም ተቓረባ ኣብ ዝጋወሓሉ ዘሎ እዋን እዩ ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ ክልቲኦም መራሕቲ ብዛዕባ ዓለማዊ ንግዲ ውፅኢታዊ ዝርርብ ከም ዘካየዱ ገሊጾም ጉዳይ ጸዓቱን ኣካል ናይቲ ዘተ መንባሩ ዝገለጸ ፕሬዚደንት ትራምፕ ቀዳማይ ሚኒስትር ሞዲ ሃገሩ ካብ ሩስያ ክትገብሮ ጸንሐት ዕድጊ ነዳዲ ከተጉድሎ ምዃና ከም ዝረጋገጸሉ ሓቢሮም እዚ ከምዚ ኢሉ እንከሎ ህንድን ኣሜሪካን ኣብ ልዕሊ እታዊ ፍርያት ህንዲ ተወሲኑ ዘሎ 50 ሚእታዊ ተወሳኺ ቀረጽ ናብ 15 ሚእታዊ ንምጉዳል ኣብ ዝኽእል ንግዳዊ ስምዕ ንምብጻሕ ከም ተቓረባ ንምንጭታት ብምጥቃስ ማዕከና ዜና ቃሊሐን እቲ ንግዳዊ ስምዕ ፕሬዚደንት ትራምፕን ቀዳማይ ሚኒስትር ሞዲን ኣብ ዝወርሒ እዚ ኣብ ደቡብ ኮርያ ኣብ ዝቃንዓ ዋዕላ ኣስያን ኣብ ዘካየዶ ርክብ ክዛዘም ትጽቢት ይግበር ፕሬዚደንት ትራምፕ ኣብ ዝሓለፈ ወርሒ ነሓሰ ከም መልሲ ግብሪ ናይቲ ህንዲ ካብ ሩስያ ክትገብሮ ጽንሐት ሸመተ ነዳዲ ኣብ ልዕሊ እታዊ ፍርያት ሃገር ወሲንዎ ጸንሐ ናይ 25 ሚእታዊ ተወሳኺ ቀረጽ ናብ 50 ሚእታዊት ክብል ከም ዝወሰነ ዝዝከር እዩ ኣብ ሃንጋርን ሮማንያን ብ20 ጥቅምቲ ኣብ ትካላት መጻረዪ ነዳዲ ብርቱዕ ሓደጋ ባርዕ ከም ዘጋጠመ ማዕከና ዜና ቃሊሐን ኣህዱታት መጥፋእቲ ሓዊ ብዘካየዶ ስርሒት እቲ ባርዕ ኣብ ትሕቲ ቁፅፅር ክውዕል ከም ዝኽኣለ እዩ ዝግለጽ ዘሎ በቲ ሓደጋን ዝወረደ ሰብኣውን ዋታውን ክሳራታት ብዝምልከት ዛጊድ ዝተዋሃበ ሓበሬታ የለን ጠንቂ ናይቲ ሓደጋን ምፍላጥ መርመራታት ይካየድ ከም ዘሎ ሰበስልጣን ክልቲአን ሃገራት ሓቢሮም ኣለዉ እተን ባርዕ ዝተኸስተለን ትካላት መጻረዪ ነዳዲ መገዲ ሻምቡቆ ዱርዝባ ካብ ሩስያ ነዳዲ ዝቕበላ ከም ዝኾና እዩ ዝግለጽ ዘሎ ቀዳማይ ሚኒስትር ሃንጋሪ ቪክቶር ኦርባን ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ በቲ ሓደጋ ቀረብ ነዳዲ ሃገሩ ብኣሉታ ከም ዘይተጸልዋ ነጺሮም
يوكرين كاب مفارق 2025 جميرة نمسمر شامبوكو نداد روسيا دروزبا علامات قبرة ترقاقامي متقعتات كتكاد مصنحة صبصابات يحبرون نمو داتا زينا ሚኒስተር ጉዳያት ወፃኢ ሩሲያ ሰርጌይ ላቭሮቭን ጸሓፊ ጉዳያት ወፃኢ ኣሜሪካ ማርክ ሩቢዮን ብ20 ጥቅምቲ ናይ ቴሌፎን ዝርባ ኣካይዶም ነቲ ዝርባ ኣመልኪቱ ሚኒስተር ጉዳያት ወፃኢ ሩሲያ ዘውፅኦ መግለጺ ክልቲኦም ሚኒስተራት ኣብ መንጎ ፕሬዚደንታት ቭላድሚር ፑቲንን ዶናልድ ትራምፕን ዳግማይ ርክብ ንምክያድ ዝተበጽሐ ስምዕ ንምትግባር ዝሕግዝ ሓናጽ ዘተ ከም ዘካየዱ ሓቢሩ ጸሓፊ ጉዳያት ወፃኢ ኣሜሪካ ማርክ ሩቢዮ እቲ ክካየድ ተመዲቡ ዘሎ ርክብ መራሕቲ ኩናት ዩክሬን ብሰላማዊ መገዲ ምፍታሕ ንዝካየድ ዘሎ ጻዕሪ ዘሰጎም ከም ዝኾነ ገሊጾም ፕሬዚደንታት ፑቲንን ትራምፕን ኣብ ውሽጢ ክልተ ዋርሕ ንፈለማ እዋን ኣብ ዝሓለፈ ሰሙን ኣብ ዘካየዶ ናይ ቴሌፎን ዝርብ ኩናት ዩክሬን ብሰላማዊ መገዲ ንምዕራፍ ኣብ ዝሕግዝ መርያት ንምዝታይ ዳግማይ በኣካል ክራኸቡ ከም ተሰማምዑ ዝፍለጥ እዩ እዚ ከምዚ ኢሉ እንከሎ ፕሬዚደንት ትራምፕ ዩክሬን ምስ ሩስያ ኣብ እትገብሮ ዘላ ኩናት ክትዕወት ትኽእል እያ ዝብል እምነት ከም ዘይብሉ ብ20 ጥቅምቲ ንጋዜጠኛታት ኣብ ዝሃቦ መግለፂ ሓቢሩ بخال وغن بريزيدنت ترامب روسيان يوكرينن ابتو زواغالو زلوا غنبارات كينات دو بمبال نتز صاحبن زلو مريت هاري ام بزتك فتحو صويلو زيناتات نمزام كندنتوتاتو كدغملكم حرسوت زوبعن سبال علم مرتاز زب قاصعوتات كتوكرو مزخاخري قريبو ابنو زوبا عدغيح نحدثي ممهران سلطنا سنة ممهرنا تواهيبو أفلوتو حورة السبع بالدحنة عقابا مقبل مدهاني تنمع بايك السراح تساوعيد قريبو اب زيناتات وصاي سمين كوريا ناي بالاستيك ميسايل فتنتات كم زكاده دوب كوريا جابان كسيسن بريزيدنت دونالد ترامب قدامى مينستر هندي ناريندرا مودن ابي غداي نግድ ዘተኮረ ዝርባ አካይዶ اب ሃንጋሪን ሮማንያን ኣብቲ ካላት መጻሪ ነዳዲ ቦርቶ ሓርጋ ባርዕ ከም ዘጋጠመ ተቃሊሉ زغوركم تعزبتين لهم غطر استدالو زيناو مسناو رابزي فتصم سلامكتالكم عزي مسكن غازيتنيا سبورت روبيل برخات معلوتاو زينا سبورت حيزو خمتسي بوغنك السلام